ሊቢያ ንዜጋታት ኤርትራ ኢትዮጵያን ሱዳንን ሶማልን ናብ ሃገራ ከይኣቱ ከም ዝኸልከለት ተገሊጹ። ኣብ ምብራቕ እታ ሃገር ኣብ በንቃዚ ዝርከብ ካልኣይ መንግስቲ እታ ሃገር ዜጋታት ሱዳን ኤርትራ ኢትዮጵያን ሶማልን ናብታ ሃገር ከይኣቱ ዝኽልክል ሓድሽ ኣዋጅ ኣውፅኡ ዘሎ። ማዕከን ዜና ሮይተርስ ዘርጊሕዎ ኣብ ዘሎ ዜና ንመንግስታዊ ምንጭ ጠቒሱ እቲ ውሳነ ኣተኣታትዋ ወጻእተኛታት ናብ ሊብያ ንምኽላስ ዝዓለመ ምዃኑ ገሊጹ። እቲ ኣብታ ካልአይቲ ዝዓበየት ከተማ ሊብያ ዝኾነት ቤንቃዚ ዝመደበሩ ሓደ ክንፊ ናይቲ ኣብ ክልተ ተመቒሉ ዘሎ መንግስቲ ሊብያ ብሰሉስ ኣብ ዘውፅኦ ኣዋጅ ዜጋታት ኤርትራ፣ ሱዳን፣ ኢትዮጵያን ሶማልን ብኹሉ ናይ መሬት ባሕርን ኣየርን መዓፁ ናብ ግዝኣት ሊብያ ምእታው ተኸልኪሎም ኣለዉ ኢሉ። ይኹን እምበር ኣባላት ዲፕሎማስያውን ቆንስላውን ተልእኾታት ስድራ ቤቶምን ከምኡውን ኣብ ዓውደ ትምህርቲ ሕክምናን ዝነጥፉ ሰራሕተኛታት ሕጋዊ ናይ ስራሕ ውዕልን ፍቓድን ካብ ዝምልከቶ ኣካልን ተቕሪቦም ካብቲ እገዳ ናፃ ምዃኖም እቲ ኣዋጅ የረድእ። ብኦሳማ ሓማድ ዝምራሕ መንግስቲ ቤንቃዚ ምስቲ ንምብራቓዊ ሰፊሕ ሸነኽን ደቡባዊ ክፋል ሊብያን ዝቆጻጸር ወተሃደራዊ ኣዛዚ ኸሊፋ ሓፍተር ኪዳን ዘለዎ እዩ። በንጻሩ እቲ ብሕቡራት ሃገራት ኣፍልጦ ዘለዎን ኣብ 2021 ናብ ስልጣን ዝመፀን ብዓብደልሐሚድ ድቤባ ዝምራሕ መንግስቲ መደበሩ ኣብ ርእሰ ከተማ ትሩፕል ዝገበረ ምዃኑ ይፍለጥ። እዘን ኣብቲ ኣዋጅ እገዳ ተጠቒሰን ዘለዋ 4 ሃገራት ቀርኒ ኣፍሪቃ ከዓ መበገሲ ናይቶም ብሰንኪ ፖለቲካውን ፀጥታውን ዘይምርግጋእ ውግእ፣ ጭኮናን ቆጠባዊ ድኽነትን ሃገሮም ራሕሪሖም ዝስደዱ ኣማኢት ኣሽሓት ዜጋታት ምዃነን ይፍለጥ። ብፍላይ ኣብዚ እዋን ኣብ ሱዳን ዝካየድ ዘሎ ደማዊ ኩናት ሓድሕድ፣ ኣብ ኢትዮጵያ ዘሎ ፖለቲካውን ፀጥታውን ቅልውላው፣ ኣብ ኤርትራ ዘሎ ፖለቲካዊ ኩነታት ከምኡውን ኣብ ሶማልያ ዘሎ ስእነት ርግኣትን ነዞም ዜጋታት ናብቲ ኣዝዩ ሓደገኛ ዝኾነ ምድረ በዳ ሰሃራ ብምቁራፅ ናብ ሊብያ ዘምርሕ ጉዕዞ ስደት ይደፍኦም እዩ ዘሎ። መብዛሕትኦም ካብዞም ስደተኛታት ንሊብያ ከም መሰጋገሪ ናብ ኢሮጳ ዝጥቀሙላ ኮይኖም ብወገን ሱዳን ወይ ግብፂ ናብታ ሃገር ብምእታው ድማ ብወገን ርእሰ ከተማታ ሃገር ትሩፕልን ካልኦት ምስ ባሕሪ ዝዳወባ ከተማታትን ናብ ኢሮጳ ንምእታው ናይ ማእከላይ ባሕሪ ጉዕዞኦም እዮም ዝገብሩ። ድሕሪ ውጥቀት ሙዓመር አልቀዛፊ ኣብ 2011 እቲ ሃገር ብሰንኪ ስእነት ማእከላይ መንግስቲ መተሓላለፊ መስመር ናይቶም ብማእከላይ ባሕሪ ኣቢሎም ናብ ኢሮጳ ክሰግሩ ዝደልዩ ስደተኛታት ኮይና እያ ጸኒሓ። ትካል ተጣባቂ ሰብኣዊ መሰላት ሂማን ራይት ዎች ክልላዊ መንግስቲ ትግራይ ነቲ ንዜጋታት ብግዲ ናብ ሃገራዊ ኣገልግሎት ዝእቱን ንተቃወምቲ ድማ ከቢድ መቕፃዕቲ ዝውስንን ሓድሽ ኣዋጅ ክስርዞ ጻውዒት ኣቕሪቡ። እቲ ብሰሉስ 23 ሰነ በቲ ትካል ዝወፀ ጸብጻብ ከም ዘመልክቶ ሕወሓት ነዚ ኣዋጅ ዘውፅአ ኣብ መጀመርታ ሰነ 2026 ነቲ ብፌደራል መንግስቲ ዝድገፍን ዕድመ ስልጣኑ ዝተናውሕን ግዝያዊ ምምሕዳር ድሕሪ ምእላዩን ምስ ኤርትራ ተመሳሰልነት ዘለዎ ኣገባብ ሃገራዊ ኣገልግሎትን ጽዑቕ ወተሃደራዊ መልመላን ድሕሪ ምጅማሩን እዩ። ኣብ ትካል ሂማን ራይት ዎች ምክትል ዳይሬክተር ኣፍሪቃ ዝኾነት ላቲሻ በድር ተጋሩ ካብ በሰላታት እቲ ዕናዊ ኩናት 2 ዓመት ኣይሓወይን ዘለዉ ክትብል እንከላ ሰበስልጣን እቲ ክልል ነቲ ዘሎ ፖለቲካዊ ወጥሪ ንምፍታሕ ንሲቪላውያን ብግዲ ናብ ወተሃደራዊ ኣገልግሎት ብምእታው ነዚ ተግባር ንዝነቕፉ ብምቕፅዓን ክኸውን የብሉን ኢላ። ብወገን ትግራይ ነዚ ዝወፅእ ኣዋጅ መልኪቱ ኣብ ዝወሃብ መግለፂ ድሕነት ክልል ትግራይን ህዝብን ንምሕላው ጥዕንኦምን ዕድሚኦምን ዝፈቐደሎም ዜጋታት ግዴትኦም ክዋፅኡ ዝዓለመ ብምባል እዚ ድማ ናይ ህላወ ጉዳይ ምዃኑ እዮም ዝዛረቡ። ይኹን እምበር ሂማን ራይት ዎች እቲ ሓድሽ ኣዋጅ ዘይንጹርን ነተመዝማዘነት ክፉት ዝኾነ ሰፊሕ ትርጉም ዝህብን ቋንቋ ዝተጠቀመ ምዃኑ ብምግላጽ ብትርንቕ ይፍሎ። ብመሰረት ጸብጻብ ትካላት ሰብኣዊ መሰላት ሰበስልጣንን ሓይልታት ፀጥታን ትግራይ ኣባላት ሓይልታት ትግራይ ንዝኾኑ ናብ ኣሃዳቶም ክምለሱ ይእዝዙ ከም ዘለውን ገዛ ገዛ እናዞሩ ድማ ትሕቲ ዕድመ ዝርከብዎም ዜጋታት ብግዲ ይምልምሉ ከም ዘለውን እቲ ትካል ሓቢሩ እዩ። ኤርትራ ምጥያስ ኣባላት ሃገራዊ ኣገልግሎት ብሰንኪ ምስ ኢትዮጵያ ጸንሐን ዝቕጽል ዘሎን ግጭትን ወጥርን ክፍጸም ከም ዘይተኸኣለ ሓቢራ። ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ኤክስ ወይ ናይ ቅድም ትዊተር ዘርጊሕዎ ኣብ ዘሎ ጽሑፍ ንኤርትራ ዝቕጽል ዘሎ ግዱድን ገደብ ኣልባ ሃገራዊ ኣገልግሎትን ከብቅዕ ዝግበር ምሕጽንታታት ነቲ ሃገር ንምስርጣይ ዝተማህዘ ሃሳይ ፖሊስታት ዘንቆሎ ምዃኑ ወቒሱ። እቲ ጉዳይ ዳግም ኣቓልቦ ገለ ወገናት ከም ዝረኸበ ዝጠቐሰ እቲ ሚኒስተር እቶም ኣብቲ ዘየቋርጽ መከራ ኤርትራ ደገፎም ዘይሃቡ መሻርክቲ ብዛዕባ ቅርፂ ምክልኻል ኤርትራ ምኽሪ ክህቡ ዝሓተቶም የለን ኢሉ። እቲ ምላሽ ዝሃቦም ወገናት መን ምዃኖም ግን ብንጹር ኣይጠቐሰን። እንተኾነ ኣብ ዝሓለፈ ሰሙን ፍሉይ ልኡኽ ሕቡራት ሃገራት ኣብ ጉዳይ ሰብኣዊ መሰላት ኤርትራ መሐመድ ዓብደልሰላም ባብክር ኣብ ዘቕረቦ ሓድሽ ጸብጻብ ኤርትራ ነቲ ንውልቀ ሰባት ኣብ ከቢድ ፀገም ኣውዲቑ ዘሎ ወተሃደራዊ ኣገልግሎት ንምምሕያሽ ዝወሰደቶ ዝኾነ ዓይነት ስጉምቲ የለን ክብል ገሊጹ ነይሩ እዩ። ብጀካዚ እውን እቲ ፍሉይ ልኡኽ ካብ ሓምለ 2025 ጀሚሩ ኣብ ዞባ ደቡብ ንኣብነት ኣብ ከባቢ ሰገነይቲ ብርቱዕ ግፋ ከም ዝተኻየደ እውን እቲ ጸብጻብ ጠቒሱ ነይሩ እዩ።
እዚ ጉድድ ዕስክር ናዚ ኣብ ልዕሊ መንእሰያት ሓያል ቆጠባውን ማሕበራውን ጸቕጣት ይፈጥር ኣሎ ክብል እውን ነቲ ኣብ ጀኔቫ ስዊዘርላንድ ዝተጋብአ ኣኼባ ቤት ምክሪ ሰብኣዊ መሰላት ውድብ ሕቡራት ሃገራት ኣፍሊጡ ነይሩ እዩ። ሚኒስትር ዜና ኤርትራ የማነ ገብረ መስቀል ግን ምጥያስ ኣባላት ሃገራዊ ኣገልግሎት ብሰንኪ ምስ ኢትዮጵያ ጸንሐን ዝቕጽልን ዘሎ ግጭትን ወጥርን ክፍጸም ከም ዘይተኸኣለ ብምግላጽ እቲ ብገለ ወገናት ብዛዕባ ሃገራዊ ኣገልግሎት ኣብ እዋን እዚ ዝካየድ ዘሎ ሓድሽ ናይ ጸለመ ጎስጓስ ግን ካብ ሓልዮት ህዝቢ ኤርትራ ይኹን ዞባዊ ሰላምን ፀጥታን ዝበገስ ኣይኮነን ኢሉ። ኣብ ቀርኒ ኣፍሪቃ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ዲፕሎማስያዊ ወጥሪ ከምኡ ድማ ኣብ ሱዳን ዘሎ ኩናትን ግብፂ ምስ ኤርትራን ሱዳንን ዘለዋ ርክባትን ብዝምልከት ሓንቲ መምርዕ ትበሃል ንመርገፂታት ኣሜሪካን እስራኤልን እትድግፍ ማዕከን ዜናን ትካልን ኣሜሪካ እቲ ምስ ኤርትራ ብመንጎኘት ግብፂ ክትገብሮ ጀሚራ ዘላ ርክባት ንኢትዮጵያ ዝግልልን ናይ ኢራን መሓውራት ዝድግፍን እዩ ብምባል በተዘዋዋሪ መንገዲ ነቲ ኣሜሪካ ምስ ኤርትራ ክትገብሮ ትፍትን ዘላ ርክባት ዝቃወም ዝመስል ጸብጻብያ ዘርጊሓ ዘላ። እዛ ኣብ ሕቡራት መንግስታት ኣሜሪካ ሓያል ሎቢ ዘለዋን ካብቲ ምስረት ድማ ልዕሊ 28 ዓመታት ጌራ ዘላ ኣብ ማእከላይ ምብራቕ ዘተኮረ ሓበሬታ እትዝርግሕን ሎቢ እትገብርን ዘይመንግስታዊ ትካል ኢራን ብመንገዲ ኤርትራ ጌራ ንሰራዊት ሱዳን ኣጽዋራትን ድሮናትን ትሕገዝ ኣላ ክትብልን ከላ ብጀካን ሰራዊት ሱዳን እውን ኢራን ናብ የመን ዝርከቡ ሑቲ ብመንገዲ ኤርትራ ጌራ ኣጽዋር ትሕገዝ ኣላ ብምባል ያኸሲሳ። ንግብፂ ድማ ናይ ኢራን ናይ ሎጂስቲክ መሓዛያ ኢላ ክትገልጻን ከላ ንኢትዮጵያ ኣብ ዝደግፍ መግለጺኣ ድማ ንኢትዮጵያ ቀንዲ ዲፕሎማስያዊ ሓይሊ ናይ ቀርኒ ኣፍሪቃ ኢላ ገሊጻታ ዘላ። ኣሜሪካ ብመንጎኘት ግብፂ ምስ ኤርትራ እትገብሮ ርክባት ብወገን ኢትዮጵያ ከም አንጻራ ዝግበር ምንቅስቓስ ተገይሩ ዝውሰድ ከም ዝኾነን በዚ ኸኣ ኣሜሪካ ከይፈለጠት ኣብ ናይ ካልኦት ኣጀንዳ ኣትያ ዘላ ኢላ። መንጎ ኤርትራን ኢትዮጵያን ብዛዕባ ክግበር ዝኽእል ሰላም ኣመልኪታ ድማ እዛ መርበብ ሓበሬታ ጉዳይ ኣፍ ደገ ባሕሪ ክሳብ ኣብ ጣውላ መዛረበ ዘሎ ሙሉእ ሰላም ክግበር ኣይክእልን እዩ ብምባል ናይ 2018 ናይ ሰላም ስምምዕ ቀልጢፉ ምፍራሱ ድማ መርኣያ ናይዚ ብምባል ትንታነኣ ቀጺላ ትርከብ። ኣብዚ እዋን ከዓ ቀይሕ ባሕርን ቀርኒ ኣፍሪቃን ግዳማውያን ሓይልታት ሕሳባቶም ዝወራረድሉ ዞባ ኮይኑ ዘሎ ብምባል ኢራን፣ ሑቲ፣ ግብፂ፣ ሕቡራት ኢማራት ዓረብ፣ ኢትዮጵያ፣ ኤርትራ፣ ሱዳንን ኣብዚ ዝተሓላለኸ ወጥሪ ኣትየን ካብ ዘለዋ ሃገራት እየን ድሕሪ ምባል ኣሜሪካ ድማ ብመንጎኘት ግብፂ ምስ ኤርትራ እትገብሮ ርክብ ካልእ መልእኽቲ ስለ ዝሕልፍ ኣብ ዘይምልከታ ኣጀንዳ ብዘይ ኣፍልጣያ ኣትያ ዘላ ኢላ። ከም ዝፍለጥ ከም ተቐዲሙ ዝተገልጸ እዛ መምርዕ እትበሃል መርበብ ሓበሬታን ዘይመንግስታዊ ትካልን ብ1998 ብሓደ ኣባል ሰራዊት እስራኤል ዝነበረ ይጋል ካርሞን ዝበሃል ከምኡ ድማ ኣሜሪካዊ እስራኤላዊ ዝኾነ ፖለቲካዊ ተመራማሪ መይራቭ ውርምሰር ዝተመስረተ ኮይኑ ኣብ ጽሑፋቱ ድማ ንመርገፂ እስራኤልን ኣሜሪካን ዝድግፍ ሓበሬታ ይዝርግሕ። ሕጂ ድማ ነዚ ኣሜሪካ ትገብሮ ዘላ ምንቅስቓስ ንኢትዮጵያ ኮነ ንእስራኤል ከም ዘይረብሕ ገይሩ እዩ ኣብዚ ጸብጻብ ተዘርጊሑ ዘሎ። ወላዲቱ ንፕሬዝደንት ኢሳያስ አፈወርቂ ወይዘሮ አዳነች በርሀ ብሕማም ምኽንያት ብዕለት 22 ሰነ 2026 ከም ዝዓረፈት ተገሊጹ። ኣብቲ ኣብ ማሕበራዊ ገጻት ኢንተርኔት ተዘርጊሑ ዘሎ ንዜና ዕረፍተን ዘርድእ ጽሑፍ ወይዘሮ አዳነች በርሀ ወልደ ማርያም ብዕለት 22 ሰነ 2026 ብሕማም ምኽንያት ኣብ መበል 97 ዓመት ዕድሚአን ከም ዝዓረፋን ربع 24 سنة 2026 ድማ ኣብ ጸሎት ልክዕ ሰዓት 12 ፍርቂ መዓልቲ ስነ ስርዓት ቀብረን ከም ዝተፈጸመ ተገሊጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።